أب فقري وشتي تاقوالنستيتي تلا تبلكا خلا مساخا تحلفو جزي دسيبلان تحركوينو بتقالالي كاباخان دحرقا ترحق حليا خوينا فتصم كتقبروم زي بالكانت بتات هزال كامت زيلخو دك سابات زي دلينا نجار وي بقاليلو كنرحبوم زي خالنا نجارات كلو خلو مستكن رحبو زي كالنا نجار لعلمت أن أبسست مخانا استلمدايو دك تبعتيون مبزحتكم نتا تفكركم تخبركم تدليكم قديفكم نتا بزح زيت قربكم فقركم كما عبي نجر زيت ريو تنا أسكم من كبركم زي الرأيان قوالن استيتي التمرجو وحدات يخونكم سلازي كم زعينة بحري زلكم حواتين تحت أهلكم كتقرموه كتستخلوه زقبأكم نجر لما أنتي هزالكم متزيلهم حنت قوالن استيتي كاباخا كترحق كلا فقرخا كم زي يدليا أكتخ تقبر كلا كتريقاك زي بالكا بحري اتقوط رحادا مرعا متصوات قدفو إذا مالت بقى ممثال وشتخا زي داليو نجر نتا قوالن استيتي دسكتب بليلكا زي فقد كايو با زي بلكا ويدما زي حسب كالوم نجرات من تقبار مجمار دوم مبال مالتيو حد دك تبعتيو زي تدليوم قوالن استيتي كريو خلو ولون أب فقري ننويح جزيت أنيحو زي تفلت أمخنات هندبت شل المبالك تجمر كلا بزح جزي صححت ونجر ويدما زرقي ونجر التاليلكا فقري لعلمت أن لقيسكا ويدما عمتيتكا حابيراتكا كتكتسل مكبار نبزحات ودات لمديو أيدلي كان زبلك الكتوت خلا ولون فقراوي هواتكم من متسفى كم زي بلو عكت تقبر كلا حدار كم تقبر الله قال مئتاو دفارات تخونكم دما قلبت مئسار تزي خوينون تغانينو دما شمقلنا ملأخ نايمة بسحتهم ودات سحتاتيو حزي بوشتي تماخرني ولون حد دك أنستيو بوشتي تزاربان الله كم زخمز مسقابرة وي إزيزي ناقار مسات فأسي قديفو يك خيدي لنيرة كندما قلبت نقبر مسبلني شمقلنا كل خلقي مسبلني قل الشي ليو زبلان دك أنستيو بزحاتين وروماي نقوم ناقار تدالي نسي تايمولو العزي بمبال تزنابر انك امتها قديفلو حد دك تبعتيو دما بزخانة طفقات كترحق أن داليا وي قديفات من خيدا تزي خوينو كتنعق أن مش جمرسي تتداليو ناقار بمقبار كتنا حدو اخئل إلكم بوشت تزاربوني حدار بمقبار بشمكلنا بستفلاليو كمز بزمسلو ناقارات إيفنون ولاد بمهابون كهون خئل كتانس بمفقات قلقالة بتعمل تبهقو ناقار تنيرو عدك بعدك تزواورا تنيرون إذا ناقار سو بمقبار كتاسنحا مفتان نناي خلتيهم هيوت أقباب زي بلو منقد نك أتصل نك تمرحو مقبار مالتيو حزم بزحتيهم كمز زقابرو دك تبعتيو إذا حدار مقبار ويك قلبت مئسار كابلبهم بيكم وزي كحوان خل رجعي لهم كحسبو خلو ويكابتز تواصلو مدواتيهم رجعي لهم كريوا خلون تاقوالن استيتي نحدار زبح قوا عينت قوالن استيتي كونتن سرعت زي كلوا خل مرجعهم زي كوان خل إيفن علامة بزح علامة هاليوم كدما حدار خقبرو وزقبهم بزح نقرنا هالو تتصاديفكا ناب حدار مئتاو قلبت مئسار زي دلخيو نقر مقبار نتا متعمد كاون زي اللي تسفى أبوشتان كحدر مقبار متلال مرعا متواتيو لعلمت أن فقر بملقاس وي فقر زمسلو نقرات تاقوالن استيتي اتبهقوم تراليوم زنابرات نقرات بمولؤوم بمهاب فقركم نكتعنح مقبار بايزوي قوالن استيتي استمتعطان فقريات دالي مالتون زخوانا طفات مستفاد وي قديفات كاتخيد كمزلا بزي طفات إيفن شلل تبلكا خمزلا مستردأكا لعلمت أن فقر ملقاس نتقما حابيرات كان ختصنح نايمان كابل بادلياتكا نصبقو ناقر اللو مش اتتخكلن يزخوانا سميعتا كنت أبارق زي مقبار ويدما زي مفقاديو لعلمت أن فقر تلقسلات الليها اتوشت أزنابار السميعت ناقتل كايو تدلايت كم زخوانت كاودمات تهباز اللخا فقري كم مكحاحسي ولون أمونغوهم زلو كفتت بالانت كم مقباري إنا رئيتو تمتسمو نزاخاز نبرا فقري ناوردي خيد بمدلال كمز مدلال تايز بالمتلال كمز زي اللي أبوشتخا زي حسب كالو فقر زمسلو بزبر أرق نقراس تشفنو
ብዙሓት ኣጋጣምታት ክትርኢ ምግባር ኣብቲ ፍቕራዊ ህይወት ዓምፂፃ ንክትፀንሕ ምግባር ኢሉ እውን ልዕሊ መጠን ፍቕሪ ብምልጋስ እታ ጓል ኣንስተይቲ ንክትፀንሕ ተመራፂ ምዃንካ ንክትርኢ ምግባር ኣብ ልዕሊኻ ንክትዕንድር ምፍቃድ እዩ ካብኡ ድማ ልዕሊ መጠን ኣብ ልዕሊኻ ዘይኾነ ዘይመስል ግምት ንክህልዋ ኢኻ ትገብር እሞ እዚ ባህሪ እዚ ግደፍዎ በቃ መርዓ ምፅዋት ኣየድልን ኣብ ፍቕራዊ ህይወት ምምሳል ኣየድልን እዛ ጓል ኣንስተይቲ ብቕረታኻ ተመራፅነትካ ፍቕሪ ብምልጋስካ ቅድሚ ሕዚ ብትህባ ዝነበርካ ነገራት ሓቢራትካ ክትፀንሕ እንድሕር ዘይክኢላ ኮይና ከይሓሰብካሉ ከይረኣኻዮ ማለት ከይወዓልካሉ ኣብ ርእስኻ ብዙሕ ብዘይፀንሑ ሃንደበታዊ ዝኾኑ ውሳነታት ምውሳን ክብርኻ ንክወርድ ካብ ምግባር ብዝዘለለ ክንዲ ተዝኣክል ዓብይ ለውጢ ኣየምፀልካን እዩ ኢቨን እኳ ሽላትካ ሓቢርኩም ቀፂልኩም ዋላ እውን ቀለበት ጌርኩም ተዘይኮይኑ ሽምግልና ዋላ ወዲእኻ ሓቢርኩም ክትቀፅሉ እኳ ተጌርካሲ ኣስተውዒልኩም ዲኹም ማንም ሰብ ማለት እዩ ኣብ ብከምዚ ዓይነት ሓዳር ዝመስረተ ነዊሕ ይፀንሐሉን እዩ ምክንያቱ በቃ ዕድላ ህይወታ ክትነብር ኣይፈቐድካላን ናይ ማን ተጣዒሳ መፀያቕረታ ክትሓተካ ተናይ ምጣዓስ ዕድል ንክፍጠር እኳስ ኣይገበርካን ኣእምሮ ኣጥፊኡ ዶ ነይረ ኢሉ ንክሓስብ እኳስ ኣይትገብራን ዘለኻ በቃ ገዲፋት ንከይትኸይድ ዝብል ሓሳብ ኣብ ርእስኻ ይፍጠርሉ ካው በቃ ብጉያ ከይተምልጠኒ ሓስክዋ ኣምለጠት ኸደት ብዝብል ሓሳብ ልዕሊ መጠን ብዙሓት ፍቕሪ ዝመስሉ ውሳነታት ብምውሳን ናይ ክልቴኹም ህይወት ሕማቕ ብዝኾነ መንገዲ ንክቕፅል ኢኻ ትገብር ስለዚ እዚ ምድላል ምትላል ዓምፂትካ መሓዝ ልዕሊ መጠን ፍቕሪ ምልጋስ ኣብ ውሽጥኻ ዘየለ ዘይተፈጠረ ስምዒት ንክትርእን ንክትቕበልን ኣይትግበር ኢኻ ካልኣይ ድማ ክትገብሮ ዘይብልካ ጓል ኣንስተይቲ ሸለል ክትብል ከላ ወይ ክትንዕቐካ ከላ ብፍቕርኩም ተስፋ ከም ዝቆረፀት ኣክት ክትገብር ከላ ክትርሕቀካ ክትፍትን ከላ ክትምለሰካ ምፅባይ ደወብል እዚ እዩ ኣብ መብዛሕትኦም ደቂ ተባዕትዮ ልቢ ዓብይ ፀገም ዝፈጥር በቃ ዝመፅእ ዘሎ ህይወት ወይ ዝፍጠርሉ ነገርሲ ይኹን ኢልካ ኣሜን ኢልካ ዘይምቕባል ፍቕራዊ ህይወት ክበሃል ተኾይኑሲ ግድን ኩሉ ፍቕራዊ ህይወትስ ክሳብ መወዳእታ ክሳብ ሓዳር ክሳብ ቀለበት ክሳብ ዘለኣለማዊ ህይወት ተዘይበፂሕ ኢልካ ምርኣይ ምፅባይ ምሕሳብ እዞም ነገራት እዚኣቶም ልቢ ወዲ ተባዕታይ ዝሰብሩ እዮም ናይ ሕዚ ምርኣይ ተጀሚርካ ሸለል ክትብለካ ከላ ክትንዕቐካ ከላ ካባኻ ምርሓቅ ክትጅምር ከላ ከም ዝኸደት ሕሰቦ እቲ ፅባሕ ክትምለሰን እያ ዝብል ተስፋ ምሕሳብ ወይ ምርኣይ ደወብል እሞ ትሕዚ ምኻዳ ኣስተንትኖ ንምንታይ ኸይዳ እንታይ ስለ ዝተፈጠረ ማለት እዩ እናበልካ ተተሓስብ ይሕሸካ ናይ ማና መንጎኹም ጥፍኣት እንድሕር ደኣ ሃልዩ ኦሮማይቲ ጥፍኣት ንምስትኽኻል ይጠቕመካ ብዘይ ጥፍኣት ዋላ እውን ውሳነ ኣወሲና ቀቢፃ እንድሕር ትኸይድ ሃልያ ድማ እቲ ኣብ ውሽጣ ዘሎ ውሳነ ክትቕበሎ ንውሽጥኻ ኣገድዶ ሕዚ ክትምለስ እንድሕር ትፅበ ኮይንካ እቲ ዝተጋገየ መንገዲ እንድሕር ደኣ መሪፅካ ኮይንካ ሓደ ኣብ ርእስኻ ሙሉእ መዓልቲ ስለ እትውዕል ሕዚ ደወለት ኣይደወለት ሕዚ ፀሓፈትለይ ዝብል ሓሳብ ኣእምሮኻ ኮንትሮል ገይርልካ ስለ ዝውዕል ከይፉትኻ መመሊስካ ክትልምና መመሊስካ ክትፅሕፈላ ክትድውለላ ትግደድ ኣእምሮና በዝሒ ዝሓስቦ ነገር እዩ ዘተግብር ትኽክል ስለ ዝኾነ ኣይኮነን ንሓሰብካሉ ስለ እትውዕል ትኽክል ዶ ይትኽክልን ከየስተንተነ በቃ ሃንደበት ከተግብሮ ትሪኦ ኣእዳውካ በቃ ሃንደበት ቴክስት ይፅሕፍሎ ዓይንኻ ሃንደበት በቃ ናታ ቴክስት ምፅባይ 10 ግዜ ስልክኻ ምትኹታኹ ምርኣይ ጀሚሩሎ እግርኻ እውን በቃ ናፍታ ጓል ኣንስተይቲ ምኻድ ጀሚሩሎና ትኽክል ስለ ዝኾነ ዘይኮነሲ 10 ግዜ ደጋጊምካ ስለ ዝሓሰብካሉ ክትምለሰን እያ ዝብል ተስፋ ውሽጥኻ ስለ ዘለካ እዚ ተስፋ እዚ መመሊስካ ናብ ሓደ ጥፍኣት ንክትኣቲ የገድደካ ካብ ድማ መብዛሕትአን ደቂ ኣንስትዮ ተስፋ ዘለዎን መሲሉ ተተሰሚዕዎን ኣብ ዝኾነ ወዲ ምንም ዋላ ንግበር በቃ ዝኣክል ጥፋት ዋላ ይፈጠር ገዲፍ ንክኸይድ ኣይኽእልን ዝብል ሓሳብ ኣብ ውሽጠን ክሕዛ ከለዋ ምስ ዝተፈላለዩ ወዳት ርክብ ይጅምራ ምስቲ ሓደ ፅቡቅ ርክብ ጀሚራ ትኸይድ እሞ ትመንዎ ከላ ናብ ካልእ ትኸይድ ምክንያቱ እቲ ሓደ ወዲ ክፅበየኒ ኢላ ስለ ትሓስብ ከይኾንላ ምስ ተረፈ ድማ መሊሳ ናባኻ ትመፅእ እቲ ዝሰኣነቶ ወይ ክረኽቦ ኢላ ደልያቱ ዝነበረት ፍቕሪ ከይረኸበት ክትተርፍ ከላ እቲ ዘምለጣ ነገር መሊሳ ካባኻ ክትረክብ ትፍትን እዚ ድማ 10 ግዜ ንኽትብደል ከም ድለያ ክትንከላሊልካ ከም ድለያ ብሂወትካ ኣትያ ንኽትወፅእ በር ትኸፍተላ ኣለኻ ማለት እዩ እዚ ድማ ዝተስተኻኸለ ህይወት ንክህልወካ ኢኻ ትገብር እታ ናትካ ፅሕፍቲ እኳ
ንዓኻ ዝተባሃለት ጓል ኣንስተይቲ እኳ ንኸይትረኽባ እያ ትግድበካ ወትሮ ትመጽእ ኸላ ምቕባል ክትኸይድ ከላ ድማ ድሓን ኮኒ ብሰላም ተመለስ እናበልካ ምስታ ጓል ኣንስተይቲ ሓቢርካ ንነዊሕ ግዜ ጽቡቕ ዘይኮነ ህይወት ንክህልወካ ምፍቃድ እዩ። ስለዚ ኣብ መንጎኹም ሕማቕ ነገር ክፍጠር ከሎ ኢቨን ሸለል ክትብለካ ተላ ክትንዕቀካ ከላ ኣብ መንጎኹም ምፍልላይ ኢቨን በቃ ዝገደደ ምፍልላይ እኳ ክገጥም ከሎ ክትምለሰኒ እያ ዝብል ኣብ ኣእምሮኻ ዝቕመጥ ሓሳብ ከይህሊ ናብ ብዙሓት ስሕተታት ዝምርሕካ እዚ ስለ ዝኾነ ትሕዚ ኣብ ባይታ ዘሎ ነገር ምርኣይ ምቕባል ልመድ ከኣሎ ንውሽጥኻ ገድዶ ጽባሕ ክኾነለይ ዶኾን ዝብል ሓሳብ ኣእምሮኻ ንክሓስብ ከይትገብሮ ብዙሕ ግዜ ንኽትጉዳእ ዝገብረካ ስለ ዝኾነ እዞም ክልተ ነገራት ኣትሊስት ዘይተተግብር ተኾንካ ዘይተጽበያ ተኾንካ ዋላ እውን መርዓ ዝመስል ኣንጮ ሓለፈት ድሙት ዓንቀፈት ዓይነት ህይወት ክትመርሕ እንድሕር ዘይገይርካ እታ ሕዚ ሸለል ትብለካ ዘላ ጓል ኣንስተይቲ ወይ ብጽቡቕ ክትትከአልካ እያ ወይ ድማ ባዕላ ኣብ ዝኾነ ሰዓት ክተኽብረካ እያ ኣእምሮኻ ብዝተስተኻኸለ መንገዲ ንክሓስብ ግበሮ እሞ ባዕልኻ ቃንዮ እሞ እቲ ዝተስተኻኸለን ዝተቃንየን ህይወት ድማ ናባኻ ክምለስ እዩ። እዚኣና ሎማዓንቲ ምኽሪ እያ ጠቂማትኩም ከም እትኸውን ተስፋ ገበር ኣብ ቀጻሊ ድማ ካልእ ሓሳብ ሒዘልኩም ክመጽእ ሓቢረኩም ዝጸናሕኩ ሰናይት እየ። ክሳዕ መጻኢ ሰላም